ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 20 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሶማልያ ብዛዕባ እቶም ኣብ ኤርትራ ዘለዉ ወታደራታት ዝበሃል ሓሶት እዩ ኢላ። መራሕቲ ህወሓት ንተቃወምቲ ውድባት ትግራይ ኣጠንቂቖም። ፑቲን ኣብ ኢራን ምብጻሕ የካይድ ኣሎ። ኣምባሳደር ብሪጣንያ ሓተቲ ዑቕባ ናብ ሩዋንዳ ከይስደዱ ተማሕጺኑ ከም ዝነበረን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሶማልያ ብዛዕባ እቶም ኣብ ኤርትራ ዘለዉ ወታደራታ ዝበሃል ሓሶት እዩ ኢላ። ወሃቢ ቃል ቤት ጽሕፈት ፕሬዚደንት ሶማልያ ዓብዱልከሪም ዓሊ ካር ትማሊ 19 ሓምለ ብቴሌቪዥን እታ ሃገር ኣብ ዝተፈነወ ጋዜጣዊ መግለጺ ብዛዕባ እቶም ኣብ ኤርትራ ዘለዉ ወታደራት ሶማልያ ኣመልኪቱ፣ እቲ ኤርትራ በቲ ሕጃ ዝሓዘቶም እዩ፣ ከምኡውን ኣብ ኲናት ሕድሕድ ኢትዮጵያ ተሳቲፎም እዮም ክበሃል ዝጸንሐ ዝተፈላለየ ዘረባታት ሓሶት እዩ ክብል ገሊጹ። እቲ ወሃቢ ቃል ኤርትራ ነቶም ወታደራት ሶማልያ ንነዊሕ ግዜ ዝሓዘትሉ ምኽንያት ንሶማልያ 50 ሚልዮን ዶላር ስለ ትእውዳ ከምቲ ሕጃ ዝተታሕዙ እዮም ክበሃል ክስማዕ ዝጸንሐ ዘረባ ሓሶት ምዃኑ ብምባል ነጺግዎ። እዚ ሓሶት እዩ። እዞም ወታደራት ከም መባድልቲ ኣይተተሓዙን። ሶማልያ እትእወዶ ዝኾነ ገንዘብ የለን ድሕሪ ምባል፣ ንኣብነት ቱርኪ፣ ኡጋንዳን ኢትዮጵያን ዝኣመሰላ ሃገራት ወታደራት ሶማልያ የሰልጥና እየን፣ እንተኾነ ንገንዘብ ኣይኮነን ኢሉ። ህላወ ወታደራት ሶማል ኣብ ኤርትራ ንነዊሕ ግዜ ብቲሕም ቲሕም ክኸይድ ዝጸንሐ ኮይኑ፣ ብወገን መንግስቲ ኤርትራ እውን ቅድሚ ምብጻሕ ሓድሽ ፕሬዚደንት ሶማልያ ሓሰን ሼኽ ማሕሙድ ብዛዕባ ህላወኦም ዝተዋህበ ወግዓዊ ሓበሬታ ኣይጸንሐን። እቲ ወሃቢ ቃል ቤት ጽሕፈት ፕሬዚደንት ሶማልያ ኣብ ርእሲ እዚ፣ እቲ ሰራዊት ሶማልያ ኣብ ኲናት ሓድሕድ ኢትዮጵያ ተሳቲፎም እዮም ዝብል ዘረባታት እውን ሕሜታ እዩ ክብል ገሊጽዎ። ንሱ ኣብ መግለጺኡ ብዘይካ ሕሜታ ሰራዊት ሶማልያ ኣብ ኲናት ሓድሕድ ኢትዮጵያ ተሳቲፎም ዝብል ወግዓዊ መግለጺ ሰሚዕኹም ትፈልጡ ዲኹም ኢሉ። እቶም ኣንጻር ፌደራላዊ መንግስቲ ኢትዮጵያን መላፍንቲ ሓይልታትን ካብ ወርሒ ሕዳር 2020 ኣብ ኲናት ዝተጸመዱ መራሕቲ ትግራይ ኣብ ኤርትራ ዝነበሩ ሰራዊት ሶማልያ ኣብቲ ኲናት ከም ዝተሳተፉ እዮም ዝገልጹ። መንግስቲ ሶማል ብወገኑ ንመግለጺ መራሕቲ ትግራይ ብተደጋጋሚ ኣሉታዊ መልሲ ክህበሉ ከም ዝጸንሐ ይዝከር። ፕሬዚደንት ሶማልያ ሓሰን ሼኽ ማሕሙድ ካብ 9 ሓምለ ኣትሒዙ ንኣርባዕተ መዓልታት ኣብ ኤርትራ ምብጻሕ ኣብ ዘካየደሉ፣ ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ መመረቕታ ናይቶም ኣብ ኤርትራ ን3 ዓመታት ክስልጥኑ ጸኒሖም ዝተባህሉ ወታደራት ኣብ ዝተሳተፈሉ ኣጋጣሚ እዩ ህላወ እዞም ወታደራት ገሃዲ ዝኾነ። ብዘይካዚ ኣብ ሓይሊ ባሕሪ ኤርትራ ክስልጥኑ ናይ ዝጸንሑ ወታደራት ሶማልያ እውን ብፕሬዚደንት ኢሳያስን ኣዛዚ ሓይሊ ባሕሪ ኤርትራን ሜጀር ጀነራል ሕሙድ መሓመድ ካሪካርን ተሰንዮም ከም ዝበጽሖም ቴሌቪዥን ኤርትራ ምቅልሓ ይዝከር። ፕሬዚደንት ሶማልያ ነበር መሓመድ ዓብዱላሂ ፋርማጆ ኣብ መወዳእታ ወርሒ ግንቦት 2022 ንፕሬዚደንት ሓሰን ሼኽ ማሕሙድ ስልጣን ኣብ ዘረከበሉ ኣጋጣሚ እዩ 5,000 ወታደራት ሶማልያ ንስልጠና ናብ ኤርትራ ከይዶም ምህላዎም ብምሕባር ስልጣንን ሓደራን ኣረኪቡ። ወሃቢ ቃል ዓብዱልከሪ ዓሊ ካር እቶም 5,000 ወታደራት ኩሎም ኣብ ኤርትራ ምህላዎም ብምርግጋጽ መንግስቲ ሶማል ናብ ሃገሮም ክመልሶም ይሰርሕ ምህላዉ ገሊጹ። ቴሌቪዥን ኤርትራ እቶም ኣብ እዋን መሓመድ ዓብዱላሂ ፋርማጆ ናብ ኤርትራ ዝተላእኹ ወታደራት ሶማልያ ን3 ዓመታት ወታደራዊ ታዕሊም ክወስዱ ምጽንሖም እያ ገሊጻ። መራሕቲ ህወሓት ንተቃወምቲ ውድባት ትግራይ ኣጠንቂቖም። ሰብ መዚ ትግራይ ንብሄራውያን ፖለቲካውን ውድባት ትግራይ ንህዝባዊ መኸተና ንምዕንቃፍ ምንቅስቓስ የካይዱ ኣለዉ ብምባል ካብ ተግባሮም ክቑጠቡ ኣጠንቂቓ። ኣብቲ ብስም ቢሮ ርክብ ህዝብን መንግስትን ትግራይ ዘውፅኦ መግለጺ፣ እቶም ስሞም ብንጹር ዘይተጠቕሱ ፖለቲካውያን ውድባት ትማሊ ሕጋዊ መንግስቲ ይብልዎ ንዝነበሩ መንግስቲ ትግራይ ንመኸተ ብዝዕንቅፍ መንገዲ ሕጋዊ ኣይኮነን ክሳብ ምባል ተሰጋጊሮም፣ ሕገ መንግስቲ ትግራይን ሕገ መንግስቲ ስርዓት ትግራይን ፈሪሱ ዝብሉ ብርኪ በጺሖም ኣለዉ ኢሉ። ገሊኦም ስግግር መንግስቲ፣ ገሊኦም ድማ ስሙር መንግስቲ ይጣየስ ዝብል ቀይዲ በተኽ ሓሳባቶም ሒዞም ምንቅስቓስ ካብ ዝጅምሩ ውዒሎም ሓዲሮም ኣለዉ ክብል እቲ መግለጺ ይኸስስ። ኣብዚ ቀረባ እዋን ሰለስተ ብሄራውያን ውድባት ትግራይ ኣብ ኣፈታትሓ ኲናትን ምሕደራን ክልል ትግራይ ኣመልኪቶም ንኹሉ ዝሓቁፍ መሰጋገሪ መንግስቲ ክምስረት ዝሓትት ሓባራዊ መግለጺ ከም ዘውፅኡ ይፍለጥ። ብገዛኢ ውድብ ህወሓት ዝምራሕ ክልላዊ መንግስቲ ትግራይ ኣብ መስከረም 2020 በይናዊ ምርጫ ብምክያድ ስልጣን እኳ እንተሓዘ ካብ ፌደራላዊ መንግስቲ ተፈላጥነት ከም ዘይረኸበ ይዝከር። እንተኾነ ግና ኣብ ምርጫ ትግራይ ምስ ህወሓት ካብ መንጎ ዝተወዳደሩ ውድባት ናጽነት ትግራይ፣ ባይቶና ዓባይ ትግራይ፣ ሳልሳይ ወያነ ትግራይ፣ ዓሲምባን ነቲ ምርጫ ብምርዓም ውድብ ባይቶና ዓባይ ትግራይ ብሓልዮት ህወሓት ኣብ ባይቶ ሓደ ወንበር ተዋሂቦም ነይሩ እዩ። እቲ ምርጫ ህወሓት ዳርጋ 100 ሚእታዊት ንብሕቱ ተዓዊትሉ ዝብሉ ምርጫ ምዃኑ ይፍለጥ። ኲናት ትግራይ ኣብ ፈለማ ወርሒ ሕዳር 2020 ድሕሪ ምውልዑ ግና ኣብ ውሽጢ ሓጺር እዋን እቲ ብህወሓት ዝምራሕ ዝነበረ ክልላዊ መንግስቲ ፈሪሱ መራሕቲ ካብ ርእሰ ከተማ ትግራይ ዝኾነት መቐለ ክወጹ ተገዲዶም። ላዕለዎት መራሕቲ ውድባት ሳልሳይ ወያነ ትግራይ፣ ውድብ ናጽነት ትግራይን ባይቶና ዓባይ ትግራይን ዝርከቦም ኣባላት ብሄራውያን ሰልፍታት እውን ኣብቲ ኣንጻር ሓይልታት ፌደራልን መላፍንቶምን ዝተኻየደ ኲናት ተሳቲፎም ከም ዝነበሩ ይፍለጥ። ብድሕሪኡ ብቀዳማይ ሚኒስተር ኣብይ ኣሕመድ ዝተመዘ ግዝያዊ ምምሕዳር ትግራይ ነቲ ኣብ ትሕቲ ምቁጽጻር ዝነበረ ከባቢታት ከመሓድር ፈቲኑ ነይሩ እዩ። ኣብ መወዳእታ ሰነ 2022 ሓይልታት ትግራይ ንመቐለን ዝሰፍሐ ከባቢታት ትግራይን ድሕሪ ምቁጽጻሮም ግና ምምሕዳር ናይቲ ክልል ናብ ቦትኡ ከም ዝተመለሰ ተገሊጹ። እንተኾነ ብሄራውያን ውድባት ትግራይ ውግእ ድሕሪ ምህድኡ ህወሓት ንብሕቱ ኣብ መጻኢ ዕድል ትግራይ ወሳኒ ክኸውን ኣይኽእልን ብምባል ዘለዎም ነቐፌታታት ከስምዑ ጸኒሖም። ካብዚ ብተወሳኺ ህወሓት ድሕሪ ናብ መቐለ ምምላሱ ህዝቢ ኣኪቡ ኣኼባታት ኣብ ዘካየደሉ ብሄራውያን ውድባት ትግራይ ምስ ህዝቢ ዋዕላታት ከየካይዱ ከም ዝተኸልከሉን ብመራኸቢ ሓፋሽ እቲ ክልል ሓሳቦም ናብ ህዝቢ ከቕርቡ ዕድል ከም ዘየለን እውን ይግለጽ። ብዙሓት ተጋሩ ህወሓት እቲ ኩነታት ናብ ኲናትን ሳዕቤንን ኲናትን ከምርሕ ኣብ ምግባር እጃሙ ኣበርኪቱ እዩ ምባል ይነቕፉ። ብኣንጻሩ ካልኦት ተጋሩ ድማ ህወሓት ክድገፍ ዘለዎን ንረብሓ ህዝቢ ትግራይ ደው ክብል ዝኽእል ሓይሊ እዩ ብምባል ደገፎም ይገልጹ። ሓደ ካብ ላዕለዎት መራሕቲ ሳልሳይ ወያነ ትግራይ ዝኾነ ሃይሉ ከበደ ኣብ ዝሓለፈ ሰሙን ኣብ ዝሃቦ ቃል ብሕጊ ይኹን ብሞራል ህወሓት ብጉልበት ካብ ስልጣን ተኣልዩ እዩ፣ ኣብ መንጎ ካልእ ምምሕዳር እውን ተተኺሉ ነይሩ እዩ። ቃልስና ዝነበረ ምልሶት መንግስትነት ትግራይ እዩ ክብል ተዛሪቡ ነይሩ። እቶም ብሄራውያን ውድባት ኣብቲ ምስ መንግስቲ ፌደራል ዝግበር ሰላማዊ ልዝብ ንኹሎም ሓይልታት ትግራይ ዘሳትፍ ክኸውን ክጠልቡ ጸኒሖም እዮም። ገለ ካብ መራሕቶምን ብዛዕባ እቲ ጉዳይ ኣብ ዝሓለፈ ወርሒ ሚያዝያ ምስ ወከልቲ ኣሜሪካ ተዘራሪቦም ምንባሮም ይዝከር። ኣፈኛ ህወሓት ጌታቸው ረዳ ብወገኑ ነቶም ተቃወምቲ ሕንቁቓት ክብል ኣብ ማሕበራዊ ገጹ ስለ ዝጸውዖም ካብ ብዙሓት ሰባት ሓያል ነቐፌታ በጺሕዎ እዩ። ብወገን መራሕቲ ህወሓት መሰል ውሳነ ህዝቢ ትግራይ ብህዝቢ ውሳነ ወይ ከዓ ሪፈረንደም ክውሰን እንተኾነ ግን ከዓ ብመድረኻት ዝፍጸም ከም ዝኸውን እዮም ዝዛረቡ። ኩሉ ህዝቢ ትግራይ ክፈልጦ ዝግባእ ካልእ መሰረታዊ ጉዳይ እዞም ውድባት ፖለቲካ ኣዋጅ ህጹጽ እዋን እናጠሓሱን ህዝባዊ ኲናት ዘተዓናቐፉ ተግባራት እናፈጸሙን መንግስቲ ትግራይ ረኣዩ ከም ዘይረኣየ ክሓልፎ ዝደለየ እቲ ዝፍጽምዎ ጥፍኣት ንእሽቶ ዝኾነ ዘይኮነስ ኩሎም ዓቕምታት ኣብ መኸተ ትግራይ ኣስተዋጽኦ ክገብሩ ካብ ዘለዎ ቅኑዕ ድሌት እዩ ክብሉ ሰብ መዚ ህወሓት ኣብዚ ናይ ትማሊ መግለጺኦም ኣጠንቂቖም። መጠንቀቕታ እዚ ገዛኢ ውድብ ግና እዚ ዝካየድ ዘሎ ፖለቲካዊ ክትዕ ከይቁጽዕ ሻቕሎት ፈጢሩ ኣሎ። ህወሓት ትማሊ ኣብ ዘውጽኦ መግለጺ ህዝቢ ትግራይ ናይዞም ውድባት ዓንቀፋይ ግደ ብትረት ክቃለሶም ኣደብ ክትሕዞምን ይግባእ ክብል ኣትሪሩ ኣጠንቂቑ ኣሎ። ኲናት ትግራይ ንፖለቲካ እቲ ክልልን እታ ሃገርን ካብ ምንዋጽ ሓሊፉ ኣብ ሰሜን ኢትዮጵያ ሰፊሕ ምፍንቓል፣ ጥሜትን ምግሃስ ሰብኣዊ መሰላትን ዝርከቦ ከቢድ ሰብኣዊ ቅልውላው ምስዓቡ ይፍለጥ። ፑቲን ኣብ ኢራን ምብጻሕ የካይድ ኣሎ። ፕሬዚደንት ሩስያ ቭላድሚር ፑቲን ኣብ ኢራን ምብጻሕ የካይድ ኣሎ። እዚ ኣብ ለካቲት ንዩክሬን ካብ ዝወርር ኣትሒዙ ንኻልኣይ ግዜ ዝገበሮ ጉዕዞ ወጻኢ ሃገር እዩ። ፑቲን ምስ ፕሬዚደንት ኢራን ኢብራሂም ራይሲ ኣብ ቴሄራን ተራኺቡ ኣሎ። ቀጻሊ ድማ ምስቲ ዝለዓለ መራሒ ኢራንን ምስ ፕሬዚደንት ቱርኪ ረሴፕ ጠይብ ኤርዶጋን ክራኸብ እዩ። ካብቶም ዝዛረበሎም ኣርእስታት ሰደድ እኽሊ፣ ጉዳይ ሶርያን ኲናት ዩክሬንን ይርከብዎም። እዚ ምብጻሕ እዚ ምስታ ካብቶም ዝተረፉ ደገፍቱ ዝኾነት ኢራን ዘሎ ርክብ ንምድልዳል ኣጋጣሚ ከም ዝኸውን ይግመት። ፑቲን ኣብ ዝሓለፈ ሰሙን ሰበ ስልጣን ኣሜሪካ ቴሄራን ንሩስያ ብኣማኢት ዝቑጸራ ሰብ ኣልቦ ነፈርቲ ክትህባ ከም ዝኾነት ዝገልጽ ክሲ ስዒቡ እዩ ነዚ ምብጻሕ ዘካየድ ዘሎ። ብሰሉስ ጋዝፕሮም ዝበሃል ናይ ሩስያ ገዚፍ ኩባንያ ጸዓት ምስ መንግስታዊ ትካል ነዳዲ ኢራን ናይ 40 ሚልዮን ዶላር ሓድሽ ውዕል ከም ዝፈረመ ይዝከር። ፑቲን ምስ ራይሲ ድሕሪ ምርኻቡ ኣብ መንጎ ኢራንን ሩስያን ዘሎ ርክብ ብጽቡቕ ፍጥነት ይዓቢ ኣሎ ኢሉ። ፕሬዚደንት ፑቲን እዘን ክልተ ሃገራት ከም ዓለም ለኸ ድሕነት ንግዲ ከምኡውን ነቲ ኣብ ሶርያ ዘጋጠመ ቅልውላው ምፍታሕ ኣብ ዝኣመሰሉ መዳያት ዘሎ ርክብ የደላድል ከም ዘለዋ ተገሊጹ። ቱርክን ሩስያን ኣብ ኲናት ሓድሕድ ሶርያን ንተጻረርቲ ወገናት ድጋፍ ሂበን እኳ እንተነበራ፣ ካብ ቀረባ ኣዋርሕ ጀሚሩ ግን ነዚ ንምንካይ መንገድታት ከናድያ ጸኒሐን እየን። እንተኾነ እዚ ዝግበር ዘሎ ዘተ ቱርኪ ኣብ ሰሜናዊ ሶርያ ኣንጻር እቶም ኣሜሪካ እትድግፎም ኩርዳውያን ዕጡቓት ሓድሽ መጥቃዕቲ ከም እትፍኑ ምስ ገለጸት ኮይኑ፣ ነዚ ስጉምቲ እዚ ኸኣ ኢራንን ኢራንን ሩስያን ተቓዊመንኦ እየን። እቲ መጥቃዕቲ ኤርዶጋን ኣብ ጥቓ ዶብ ቱርኪ ምስ ሶርያ 20 ኪሎ ሜተር ዘዳውብ ውሑስ ዞባ ንምቋም ዘውጽኦ መደብ እዩ። ዝሓለፈ ሰሙን ባይቶ ጸጥታ ውድብ ሕቡራት ሃገራት ሩስያ ኣብ ፈለማ ነታ ዓውለኛታት ዝቆጻጸርዋ ሶርያ ንሓደ ዓመት ሓገዝ ንክወሃብ ዝተላዓለ ሕቶ ምስ ተቓወምቲ ንሽዱሽተ ኣዋርሕ ዝኣክል ዶብ ሰገር ረድኤት ከብጽሓላ ኣብ ውሳነ በጺሑ እዩ። ፑቲን ብ24 ለካቲት ንዩክሬን ካብ ዝወርር ቱርኪ ካብኡ ኣትሒዛ ኣብ ሞስኮ እገዳ ከይግበር ክትቃወም ጸኒሓ እያ። መንግስቲ ኤርዶጋን ብመንጎኝነት ግድኡ ክጻወት እዩ ድሌቱ። እቲ ኣኼባ ነቲ መራሒ ቱርኪ ኣዝዩ ኣገዳሲ ዝኾነ 22 ሚልዮን ቶን እኽሊ ንምልኣኽ ኣብ መንጎ መራሕቲ ሩስያን ዩክሬንን ዝተገብረ ግዝያዊ ስምምዕ ንክፍጸም ኣጋጣሚ ክኽፈተሉ ይኽእል እዩ። ዝሓለፈ ሰሙን ሚኒስተር ጸጥታ ቱርኪ ክልቲኦም ወገናት ንድሕነት መንገዲ መራኽብ እኽሊ ንምርግጋጽ ከም ዝተሰማምዑ ገሊጹ ነይሩ እዩ። ኣምባሳደር ብሪጣንያ ሓተቲ ዑቕባ ናብ ሩዋንዳ ከይሰድድ ተማሕጺኑ ምንባሩ ተፈሊጡ። ኣቐዲሙ ዘይተራእየ ምስ ስምምዕ ምስጋር ስደተኛታት ናብ ሩዋንዳ ዝተኣሳሰር ሰነዳት ክፍሊ ውሽጣዊ ጉዳያት ብሪጣንያ ተቓሊዑ። ሓደ ካብቶም ሰነዳት ንውሕስነት ሩዋንዳ ዝምልከት ውድዓዊ፣ ዘይሻራውን ናጻን ገምጋም ቅድሚ ምሕታሙ መንግስቲ ሩዋንዳ ርእይቶኡ ክህበሉ ኣብ ርእሲ ከተማ ኪጋሊ ዝርከብ ኤምባሲ ብሪጣንያ ከም ዝተዋህበ የነጽር። ንላዕለዋይ ቤት ፍርዲ ብሪጣንያ ኣብ ዝቐረበ ሓፈሻዊ ምጉት ጠበቓታት ናይቶም ነቲ ፖሊሲ ዝቃወሙ ዘለዉ ወገናት እቲ ኣብቲ ኤምባሲ ዝርከብ ጉጅለ ውሽጣዊ ጉዳያት መንግስቲ ሩዋንዳ ብዛዕባ ኣብ ሰብኣዊ መሰላት ዘለዎ ኣተሓሕዛ ርእይቶ ክህብ ዕድል ምሃቡ ናጻን ዘይሻራውን ንኽበሃል ከቢድ ምዃኑ ይጠቅስ። ብዘይካዚ ኣብ ዝሓለፈ ዓመት ኣምባሳደር ብሪጣንያ ኣብ ሩዋንዳ ንክፍሊ ውሽጣዊ ጉዳያት ሃገሩ ኣብ ዝሰደዶ መልእኽቲ ምስ ሩዋንዳ ሓተቲ ዑቕባ ናይ ምስጋር ስምምዕ ከይግበር ተማሕጺኑ ነይሩ እዩ። ኣብቲ ዝለኣኽዎ መዘክር ሩዋንዳ ዘለዎ ኣተሓሕዛ ሰብኣዊ መሰላትን ንእትወስዶ ተሪር ጸጥታዊ ስጉምታትን ብምንቃፍ ስምምዕ ስደተኛታት ምፍጻም ንኽብርና ጸገም ዝፈጥርን ብመሰረት ሚኒስትርታት ዝሃብዎ መምርሒታት ከቢድ ጉድኣት ነቲ ስርዓት ኣብ ምልዓል እውን ጽልዋ ክህልዎ ይኽእል እዩ ይብል። ገለ ሰበ ስልጣን ክፍሊ ጉዳያት ወጻእን ውሽጣዊ ጉዳያትን ብሪጣንያ ተቓውሞታቶም ከም ዝገለጹ እውን እቶም ዝወጹ ሰነዳት ይጠቕሱ። እቲ ስምምዕ እንተተፈጺሙ መርገጺ ብሪጣንያ ኣብ ኣተሓሕዛ ሰብኣዊ መሰላት ሩዋንዳ ንምግታእ ድሉዋት ክንከውን ከድልየና ጥራይ ዘይኮነ፣ ካብ ፓርላማን ዘይመንግስታውን ውድባትን ንዝመጸና ነቐፌታታት ክንጻወሮ ኣለና ክብሉ ኣጠንቂቖም ነይሮም። ኣብ መፋርቕ ወርሒ ሚያዝያ 2022 መንግስቲ ብሪጣንያ ሓተቲ ዑቕባ ንምስጋር ምስ መንግስቲ ሩዋንዳ ከም ዝተሰማምዐ ብወግዒ ምግላጹ ይዝከር። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።